ደርጊ ክሰዓር ከሎሲ መንግስቱ ሃይለማርያም ዕለት 13 ካብ ኢትዮጵያ ሃዲሙ ክወፅእ ከሎ ድሕሪኡ ናይ ሸውዓተ መዓልቲ ፕሬዚደንት ዝኾነ ሰብ ነይሩ። ኣይቁፀርን ኣብቲ መንጎ የለን። ማለት ህዝቢ ስለ ዘይመረፀ ድዩ ወይ ሸውዓተ መዓልቲ ስለ ዝኾነት ድያ ይፍለጥ እምበር ጀነራል ተስፋዬ ገብረ ኪዳን ዝበሃል፣ ሌተናንት ጀነራል ተስፋዬ ገብረ ኪዳን እዩ ዝበሃል። ንመንግስቱ፣ መንግስቱ ምስ ሃደመ እታ ስልጣን ንሸውዓተ መዓልቲ እዩ ሒዝዋ። ካብ ዕለት 13 መንግስቱ ዝሃደመላ እስካዕ ዕለት 19 ጉንበት 20፣ ጉንበት 20 ኣብ ናይ ጣልያን ኤምባሲ ዕቑባ ሓቲቱ እዩ ሃዲሙና። ሕዚ ኣብ ዝሓለፈ ሰለስተ መዓልቲ ድዩ ሸውዓተ መዓልቲ እዩ መሪሑ፣ በጃኹም ንገሩኒ ተጋደልቲ ኢለ ነይረ። ሓደ ክልተ ሰለስተ ዝኾኑ ፅሒፎምለይ፣ እዚኣ ሰዲዶምለይ ኣለዉ፣ እታ ኣፕዴት ሂበ ኣለኹ ማለት እዩ። ናብ ናይ ሎሚ መደብና ክኣቱ ከለኹ መግለፂ ቢሮ ሰላምን ፀጥታን ትግራይ እዩ ዝኸውን ኣብ መጀመርያ ንረኽቦ። ኣብዚኡ እቲ መግለፂ እዚ ይብል ኢልካ ንምሕላፍ እንተይኮነ፣ ኣብቲ መግለፂ ዘለዉ ትሕዝቶታት እንታይ እዮም፣ ከም ሚድያ እንታይ ይጎድሎም፣ እንታይ ፅቡቕ ነገር ኣለዎም ኢልና ምግምጋም እውን ወሳኒ እዩ። ኣብዚ ዘለዉ ነጥብታት ሕብረተሰብ ክፈልጦም ምግባር እውን እቲ ካሊእ ወሳኒ ነጥቢ እዩ። ለዚ ናይ መወዳእታ ዕድል ንባንዳታት ዝሃበ ይመስለኒ ኣነ። በቲ ሓደ ጠንካራ ጎኑ ናይ መወዳእታ ዕድል ንባንዳታት ዝሃበ እዩ ኢለ እየ ዝሓስብ። ኣብቲ መግለፂ ክጅምር ከሎ ሸውሃት ስልጣን ሓይልታት ክሕደት ንምርካዕ ዝኽፈል መስዋእትነት የብቅዕ እዩ ዝብል። ሸውሃት ስልጣን ሓይልታት ክሕደት ንምርካዕ ዝኽፈል መስዋእትነት የብቅዕ ኢሉ እዩ ዝጅምር። መን እዮም እቶም ሓይልታት ክሕደት? መን እዮም እቶም ናይ ስልጣን ሸውሃት ዕግርግር እንዳበሎምስ መናእሰይ ንክንከፍል ዝገብሩና ዘለዉ ዝብል ብሽም ዋላ ይጥቀሶም ነባራት ፖለቲካውን ወታደራውን መራሕቲ ኢሉ ኣቕሚጥዎም ኣሎ። ነባራት ፖለቲካውን ወታደራውን መራሕቲ ሸውሃት ስልጣኖም ንኸርክዑ መናእሰይ ነንባዕሎም ክባልዑ ይገብሩ ኣለዉ። ምስ ፀላኢ ሓቢሮም ኣደዳ ፀላኢ እንዳገበርዎ ንህዝቢ ትግራይ ኣጀንዳ ፀላኢ ተሸኪሞም ይመፁ ኣለዉ። ድሑር ቂም ዝቋፀሩ ስሱዓት ስልጣን ኢሉ እውን ኣቕሚጥዎም ኣሎ። ዓወት TDF ክሕንሸሹ በል ይብሉ ኣለዉ። ሰራዊት ትግራይ ምስ ዕስለ ፀላእቲ ተኳሽሑ መንነቱ ዘኽበረ ክብሩ ዘረጋገፀ ኮይኑ እንዳሃለወ በቱ ድሑር ቂም ዝቋፀሩ፣ በቶም ድሑር ቂም ዝቋፀሩ ስሱዓት ስልጣን ዓወቱ ይሕንሸሾ ኣሎ ይብሉ እሞ፣ ብባህልና መሰረት ዓበይቲ ዓዲ፣ ሃይማኖት መራሕቲ ከይዶም ከም ዝሓተትዎም፣ ብዙሕ ግዜ ከም ዝመከሩ እውን ይጠቕሱ። ነዚ ምስጋና ኣቕሪቦም፣ እዞም ዓበይቲ ዓድን ሃይማኖት መራሕትን ቅድሚ ሕዚ ዝኸዱ ዝነበሩ ሕዚ እውን ክኸዱ፣ ሕዚ እውን ክቕፅሉ፣ እቲ ጉዳይ ብውሕዳት ፖለቲካውን ወታደራውን መራሕቲ እናተዘወረ፣ ዓወታት ህዝቢ ትግራይ እናተሓንሸሸ፣ ነንባዕሉ ህዝቢ ትግራይ እናተባልዐ ክነብር የብሉን። ስለዚ ብሰላም ክፍታሕ እዩ ፃውዒት ኣቕሪቡ ዘሎ። ኣቦታት ክቕፅሉ ማለት እዩ። እቶም ሽማግለታት ሕዚ እውን ክቕፅሉ እዚኣ ኣቕሪቡ ኣሎ። ብወገነይ ኣነ ዝተረኣየኒ፣ ወል፣ ሰላም ወሳኒ እዩ ንኩልና። ብሰላም እንተተፈቲሑ ዝኾነ ይኹን ነገር ፀገም የብሉን። ነገር ግን ብምኽንያት ዕርቂ ተድበስቢሱ ዝተርፍ ተሓታትነት እንተሃልዩ፣ ፅባሕ ንግሆ እውን ተሓታትነት ከስዕብ ዝኽእል ነገር ፈፂሞም ዕርቂ ክንዕረቕ ኢና ኢሎም ዝኸዱ ክህልዉ እዮም። ብምሉእ እቲ መንእሰይ፣ እቲ በረኻ ዝኒሀ መንእሰይ ንክመፅእ ምግባር ወሳኒ እዩ። እቶም እዚ ኩሉ መስዋእትነት ንክኽፈልን እስካዕ ሕዚ ኣብቲ ዘለናሉ ናይ ዕንክሊል ግዜ ንክንህሉ ዝገበሩ ዕሱባት ናይ ብልፅግና ግን ሕጋዊ ስጉምቲ እንተዘይተወሲዱሎም ኣግባብ ድዩ? ማለት ሕጋዊ ስጉምቲ ኣብኡ ብልፅግና እንዳሃለዉ ይወሰደሎም ኣይኮነን ዝብል ዘሎ። ዓዶም ይምፁ፣ ሕጋዊ ስጉምቲ ይወሰደሎም። ብሕጊ ትግራይ ይተሓተቱ፣ ብተጋሩ ደያኑ ይተሓተቱ፣ ብተጋሩ ደያኑ ይፈረዱ ኣብ መሬት ትግራይ። እዚ ክቕፅል ክኽእል ኣለዎ። እዚ ዝብሎ ዘለኹ ነቶም እቲ ጉዳይ ኣጀንዳ ንክኾን፣ ነንባዕልና ንክንባላዕ፣ መንእሰይ ትግራይ ከምቲ ክረግፎ ዝቐነየን ዝረግፎ ዘሎን፣ እስካዕ ትማሊ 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 ምሸት ዘሕለፍናዮ መደብና ተስታውስዎ ኢኹም። 55 ሰብ ምሩኽ ጥራሕ እዩ። ሸሞንተ ተወቕዑ፣ 47 ዘይተወቕዑ ምሩኻት። ትማሊ ትማሊ ዝመፁ እዮም። ቅድሚኡ ንሕልፎም ዝነበርና ነይሮም። እዚኦም ምሩኻት እዮም። ምሩኽ ክንድዚ እንተተባሂሉ ክንደይ ውቑዕ ክህሉ ከም ዝኽእል፣ I mean፣ ክንደይ ምዉት ክህሉ ከም ዝኽእል ገምትዎ። ህይወት መናእሰይ ይጠፍእ ስለ ዘሎ፣ ነዚ ዘጥፍኡ ዘለዉ ሕጋዊ ተሓታትነት ክኽተል ናይ ግድን እዩ። እቲ ኣብዚ ወፂኡ ዝኒሄ ግን ተገላልፃ ፅቡቕ እዩ። ትኽክል እዩ። ሸውሃት ስልጣን ሓይልታት ክሕደት ንምርካዕ ዝኽፈል ዘሎ መስዋእትነት እዩ፣ ብፍላይ ብወገን ሸፋቱ። ድሑር ቂም ዝሓዙ ሰባት ምዃኖም፣ ወታደራውን ፖለቲካውን መራሕቲ ከም ዘለውዎም እዚ ብምሉእ ገሊፅዎ ኣሎ። ኣቦታት ዝገብርዎ ዘለዉ፣ ዋላ እቲ ቢሮ ሰላም ፀጥታን ትዕግስቲ ናይ ሰራዊትና እስካዕ ሕዚ ዝነበረ ካብ ልክዕ ዝሓለፈ ስለ ዝኾነ፣ ድሕሪ ሕዚ ከይቕፅል እምበር፣ እስካዕ ሕዚ ዝነበረ ብዙሕ ዝንወረ ኣይኮነን በሃሊ እየ። ስለዚ እዚ ኢሎም ኣለዉ ቢሮ ሰላምን ፀጥታን ማለት እዩ። ኣብዚኡ ኣንቢብካዮ ትኸውን ኢኻ፣ ሓሳብካ ኣቕምጥ። ካልኦት እውን ክንቅፅል ኢና፣ ሓደ ክልተ እንዳበልና። ተኸታተልቲ መደብና ኣብ ዩቱብ ትከታተሉና፣ እታ ሊንክ ክነቕምጠልኩም ኢና። ከምታ ኩሉ ግዜ ክልተ ሰብ ሕጂ እውን ክንህብ ኢና። ብዙሕ ግዜ ክኣትዎ ኣይንርእን። ኣማኑኤል እዩ ምስ ዝተወሰኑ ሰባት እውን ዝኾነ ግዜ። ነገር ግን በርግፅ ብኮመንት ምሃብ ይከኣል እዩ፣ ሓሳብኩም ምፅሓፍ ይከኣል እዩ፣ ንሕና እውን ስለ እንወስዶ። እንተዘይኮይኑ ግን ኣቲና ክንዛረብ ኣለና፣ ኣቲና ክንሕልፍ ኣለና ትብሉ እንተሃሊኹም ትዕድል ስለ ዘሎ ክትኣትዉ ትኽእሉ ኢኹም ማለት እዩ። ቀፅል ሚኪ። Thank you። ሰላማት ኩልኹም ተኸታተልቲ ናይ ደደቢት ቴሌቪዥንና ዩቱብ። ኣነ ብገፅ ክኣትዉ ዘይደልዩ መብዛሕትኦም ሃይለ ናተይ ናትካን ገፅ እናረኣዩ ሲ ናቶም ገፅ ከይረአ እሞ ፅባሕ ንጎ መንነቶም ከይፍለጡ ዘለዉ ግን ብጉልባብ ገይሮም ሲ ብዙሕ ናብ ታሽሙ ዝኣትዉ ስለ ዘለዉ ኣይትፍርሐዮ ኢኹም እየ ክብል ዝደሊ። ምክንያቱ ቴሌቪዥን ኤዲት ስለ ዘይንገብሮ ላይቭ ስለ ዝኾነ ያው መንነትኩም ኣፍሊጥኩም ሓላፍነት ወሲድኩም እቲ ተሕልፍዎ መልእኽቲ ንኣኻትኩም እውን ሓላፍነት ዝስምዐኩም ነቲ ዝኽተል ህዝቢ እውን ምስ መን እዩ እንታይ ዝብል ዘሎ እውን ንምፍላጥ እዚዩ ኣካውንታቢሊቲ ስለ ዝኾነ እዩ ማለት እዩ ብናተይ። ስለዚዩ ኣብቲ መግለፂ ናዘረት ያው ዒላ ብኣና ብኣሜሪካ ምሸት ቀዳም ስለ ዘሎ ሒዚ ያው ዝተፈላለየ ማሕበራዊ ሚድያታት እናዘርዋ ውዒሎም ኣለዉ። እቲ መልእኽቲ ፅቡቕ እዩ፣ ግንስ ድንጉይ ዝበለ እዩ፣ ጥንክር ዝበለ እዩ። ግንስ ንምንታይ እዩ እዚ ኩሉ ግዜ ዝውሰደሉ ዘሎ ግን ኣነ ክርደአና ይኽእልኒ። ማለት እዞም ሸፋቱ እዚኣቶም ሲ ግልፅና ግልፂ ያው ባዕሎም ይናኸሱ ከም ዘለዉ ደጋጊሞም ቅድሚ እቲ ናይ ዝሓለፈ ሰሙን ዝነበረ በቃ ናይ መጨረሻ ዘሕዝን ከም ቆፅሊ ዝረገፉ ብልፅግና እውን ብድሕሪት ኮይኑ ተዋግኡ እናበለ ዝቐተሎም ሕዚ ተጋሩ ኮይኖም ኣብዚ ደረጃ ምብፅሖም ብጣዕሚ ዘሕዝን እዩ። እቶም ተጋግዮም ዝኸዱ ወይ ድማ እቶም ብተፈላለዩ ምክንያታት ዝወፁ ማለት እዩ። ኣነ ግን ሲ ዝኾነ ሰብ ተወሰነ ጉጅለ ፈጢሩ እንድሕር ኣኹሪፉ ወፂኡስ እናቀባጠርና ሽማግለ እናገበርና ናብ ሱር ትግራይ ናይ ትግራይ ፀገም ክንፈትሓ ንደልስ እቲ ተደራደረ ኣካል ንከምዚ ዓይነት ሽፍትነት ዘሎ እናጠናኸረ ንኣኻ ንኸጥፍእ ዝሰርሕ ዘሎ ኣካል ምስኡ ተደራዲርካ እውንስ ፀገማት ዘይፍታሕ ምዃኑ ክርር ዝበለ ቃልሲ ኣብ ሓድነቱ ኣትኲሩ እቲ ኣብ ትግራይ ዝኒሀ ህዝቢ እቲ ካሊእ እውን ኣብ ደገ ዘሎ ካብ ሓድነት ናይ ትግራይ ካብ ቃልሲ ናይ ትግራይ ዘይተነፀለ ግን ከዓንስ ብብዙሕ መገድታት ምድንጋራት ዝውንዝሐሉ እስካብ መኣዝ ኢና ክንቅፅለሉ ዝብል ሓሳብ ይመፀለይ ኣነ። ንኣብነት ኣብ ማሕበራዊ ሚድያታት ዝሪኦም ሰባት ዩቱበራት ይኹኑ ሓደ ሓደ ዝተፈላለዩ ነገራት እንታይ እዮም ዝገብሩ? TDF TPF ይብሉኻ። ኣቱም ሰባት ብስሩስ ትሽም ከምኡ ጌርካ ናብ ሓደ ክተምፅኦ ተለኻ ሲ መሕፈሪ እዩ። ሽፍታና ናይ መኸተ ሓይሊ ንህዝቡ ሒዙ እውን ላዕላውነት ትግራይ ክኽበር ኣለዎ ኢሉ ኣብ መትከሉ ዘሎን ሸፊቱ ወፂኡ ምስቶም ትማሊ ጀኖሳይድ ዝፈፀሙ ኣካላት ንሃቶም ልኡኽ፣ ንሃቶም መሳርያ፣ ንሃቶም ዩኒፎርም፣ ንሃቶም ስንቂ መሕፈሪ እዩ። ባይዘወይ እቲ ናሃቶም ኣሰላልፋ እውንስ ህዝቢ ዝመረፆ መንግስቲ ይምራሕያ ትግራይ ማለትስ ውሑስ ሙሉእ ሙሉእ ሉዓላውነት ትግራይ ምስ ተኸበረ ኢኻ እውን ምስ ናብቲ ምርጫ ክትኣቱ ትኽእል። እቲ ናይ ቅድሚ ሕዚ ተመሪፁ ዝነበረ መንግስቲ ኣብ ትግራይ ግን ሕዚ እውን እቲ ውድብ ህወሓት ተደራዳሪ ኣካል ኮይኑ መጀመርታ ትኩረትና እቶም ፕራዮሪቲ ኣቀማምጣ ሲ ከመይ ከም ዝኾኑ እቲ ኣሰላልፋ እዩ። ኣሰላልፋ ሒዚ እዞም ዝሸፈቱ ልክዕ መብዛሕትኡ ሰብ ሒዚ ሽፍታ እምባ ንግደፍዎ፣ ንሳቶም እውን እኮ ኣሕዋትና እዮም፣ ናትና እዮም ገለገለ። ናትና ነይሮም ኣብ ቃልሲ እውን ተሳቲፎም እዮም መብዛሕቶም። ባይዘወይ ኩሎም ኣይኮነ እቶም ኣብ ዓፋር ዝሸፈቱ ኣብ ምግዳል ኩሎም ኣይነበሩን። ገልገሊኦም እኮ ኣብ ስርቂ ዝነበሩ እኮ እዮም ሃይለ። መብዛሕትኡ ሰብ እንታይ እዩ ዝብል ሲ ብፆትና እዮም ተጋዲሎም እዮም ገለ ይብለካ። ዝተጋደሉ ኣለዉ፣ ዘይተጋደሉ እውን ኣለዉ፣ ስርቂ ዝነበሩ ብሕጊ ዝሕተቱ ማለት እዩ። ኣብ ሓደ ሓደ ቦታ ድማ ኣብ ስልጣን ዝነበሩ ኣብ ዘመነ ጌታቸው ማለት እዩ። ኣብ ኩናት ግን ተሓቢኦም ዝነበሩ እዮም። እዚ እውን ግልፂ ጌርና ኣብኡ ዘለዉ ብጌጋ ብኢኮኖሚ ተፅዕኖ ዝወፁ ኣለውና እዮም። ብስሩ ከዓ ነየ ኣብ ወንጀል፣ ኣብ ስርቂ፣ ኣብ ሄንግን፣ ኣብ ዝተፈላለየ ነገራት ዝነበሩ ከዓ ነየ ሸፋቱ ክንብል ተለና ሲ እዚያት ወዲ እዚያት ክነምፅኦ ተለና እንወደንጥሩ እኒ ዘውዱ እዚኣቶም ሲ ኣብ ስርቂ ዝነበሩ እዮም። ብሕጊ ናይ ትግራይ ሲ ዝድለዩ እዮም። እዞም ላያው እዚኣቶም ንሶም ሒዞሞም ሸፊቶም ዝኒአው ኣካላት ግን እቶም ክመፁ ብስነ ስርዓት ደልዩ ይምፅኡ። ምስዚኦም ምድርዳር፣ ምስዚኦም ከምዚ ምቅብጣር ግን የምናልባት ፅባሕ ንጎ እንደገና ዝፈንገጥ ሓይሊ ወፂኡ ናብ ሓደ ቦታ ከይዱ ኣነ እውን ክደራደር እየ ክብለካ እዩ። ስለዚ እታ ትግራይ ንብህጋ ሃገር ላዕላውነትና እንተየኽበርና፣ ህዝብና ናብ መረቦት እንተይመለስና፣ እቲ ዕንቅፋታት ዘምፅዎ ዘለዉ ልኡኻት ናይ ብልፅግና ብምዃኖም ናብ ሰራዊት ትግራይ፣ ናብ ህዝቢ ትግራይ ጥይት ምትኳሶም እዚ ንባዕሉ ብሄራዊ ክሕደት እዩ። መጀመርታ ክወፁ ተለዉ እቲ ወታደራዊ ክሕደት ማለት ነቲ ሃገር ክሒዶም፣ ንትግራይ ክሒዶም፣ ንህዝቢ ትግራይ ክሒዶም እዮም ወፂኦም። ንሱ ገበን ከይኣኽሎም ልኡኽ ናይቲ ብልፅግና ኮይኖም ሒዚ እውን ንክቕፅሉ ዝስራሕ ዘሎ ጉርሕን ሽርሕን ጠፊእዎም ኣይኮነን እኮ። እዚ እናፈለጡ ግን ሲ መፂኦም እንደገና ምስ እቶም ብፆትና ዝብልዎም ዘለውስ ክዋግኡ። እቲ ዝገርመኒ ግን ሲ ነቲ ኣብቲ ናቶም ጫማ ዘየለ ንኦም ዝድግፍ ሕጉማንጉብ ትግራዋይ እየ ዝብለካ ማለት ኩልና ተጋሩ ኮይና ብትግርኛ ንዛረብ ደቂ ትግራይ ማለት እዩ። ናይ ኤርትራ ከም ሃገሮም ደሓን ዘለዎም ሃገር ናይ ባዕሎም ግን ተጋሩ ኮይና ማለት እዩ። ትግርኛ መን ይዛረብ መን ትግራዋይ ተወሊዱ ዘይኮነ ሲ ስነ ኣእምሮ ኣተሓሳስባ ዕላማ ካብ ትግራይ ዕላማ ካብ ትግራይ መስመር ዝወፁ ተጋሩ ክኾኑ ኣይኽእሉ ማለት ሲ ፎርጅድ ገይሮም እዮም ባዕሎም እቲ ትግራውነቶም። ስለዚ ንሕና ስኢልካ ናይ የምናልባት እንታይ እዩ ዝነበረ ቀደም ነይሩ ደራፊ ናይ ጠርጣራው ኣይመስለን ድሕሪ ተጋግየ ሽሙየ ድዩ ነይሩ ጠርጣራው ቀብጠርጠር ገለ ትብል ነራ ደርፊ ከም ግጥሚ ዓይነት ኮይና ናይ ቀደም ኣብቲ ናይ 17 ዓመት ቃልሲ ቀብጠርጠር ኣልሚድክዮ ገለ ገለ ትብል ነይራ ናይ ሽሙየ ከይትኸውን እየ ምናልባት። ኤኒወይ ኣብ ተዋስኦ ገለ ይሪኣ ነይረ ሎም እኳ ዳርጋ እንታይ ሽሙ ኮይና እምበር ምቅብጣር ዶ ኣይኮነን እዩ ናተይ። እዚኣቶም ሲ ሽማግለ ዓዲ ተሰዲድዎም ቅድሚ ሕዚ ደጋጊሙ ፃውዒት ቀሪብዎም ቅድሚ ሕዚ ሕዚ እውን ክንደራደር ኢና ማለት ሲ እንታይ ምዃንካ እዩ? ብልፅግና ልኡኽ ኮይንካስ ምስ ሰራዊት ትግራይ ምስ ግዜያዊ ምምሕዳር ትግራይ ምስቲ ናይ ትግራይ ዝመርሕ ዘሎ ኣካል ክደራደር እየ ኢሉ እቲ ናይ ትግራይ ኣካል ኣብዚ ነቲ ምድርዳር ንባዕሉ ኢንተርቴይን ምግባሩ ንኣይ ከም ንእሽተይ ውርድ ዝበልና ይመስለኒ። ኣብ ኣካይዳናስ ትደራደረሉ ኣካል ድርድር ግን ኣይኮነትን ትብል ብሰላም ንክኣትዉ ብሰላም እተው ኢሎም ሽማግለታት እኮ እተው እዮም ዝብልዎም ዘለዉ እምበር ድርድር ከደራድሮ ይመስለኒ። ምስ መን ክደራደር ምስ መን? እቶም እታ ሃገር ድዮም ዝኸዱ ዘለዉ እቶም ሽማግለ ዓዲ? ሽማግለ እተው እያ ዓድኹም እተው ሕቶ እንተሃሊኩም ሰላም ፍትሑ እዩ እምበር ድርድር እንተኮይኑማ ዓብዪ ወንጀል እዩ ዝኾን። ክደራደር እንተኮይኖም መንግስቲ እዩ ክደራደር፣ መንግስቲ ምስ ሽፍታ ክደራደር ኣይኽእልን። ንሽፍታ ምሕረት እዩ ክህቦ ዝኽእል፣ ምሕረት እዩ ክእትዎ ዝኽእል። ሕዚ ሸፋቱ እዮም እዚኦም ሸፊቶም እዮም ዘለዉ። እታ ኣይ ቲንክ ኣነ ተረዳእኽዋ እታ መግለፂት ሕዚ እውን ኣቦታት ብሰላም ንክእትውዎም ብሰላም ንክፈትሕዎ እምበር ዘደራድር ሰብ እኮ ኣይኮነን፣ ካሊእ ኤክስተርናል ሰብ ኣይኮነን ዝደልዩ ዘለዉ። ንድርድረ ይመስለንን ኣነ ከም ናተይ ርድኢት። ብሰላም እተው፣ ብሰላም ይፈታሕ። ሕቶ እንተሃሊኩም ብሰላም ክተቕርቡ ትኽእሉ ኢኹም። ዓድኹም ተመለሱ እያ እምበር መን ምስ መን ክደራደር? እምበር ንደራደር ደኣ ይብሉ የለውን ንሶምስ። ወደን ጥሩ ኢሉ ምን የለ። ስልጣን እዩ ዝደሊ፣ ተደራዲሩ ስልጣን እንተሒዙ እኮ ንሱ ክኣቱ ይኽእል። I don't think ምድርዳር ይመስለኒ ክብለካ ኢለ እየ። I think በቲ ናቶም ሳይድ ምድርዳር እዮም ዝሓቶ ኣለዉ እኮ። በቲ ናትና ሳይድ እተው ኢልካ እዩ ዝኒሄ። እሞ እታ መግለፂት እንዲና ንርኢ ኣለና። ድርድር ኣይትብልን እታ መግለፂት እየ ዝብለካ ኣለኹ እምበር ንሶምማ ተደራደሩና ይብሉ ኣለዉ። ትኽክል እዩ። እወ ግን እታ መግለፂ እወ ዝረሱ እዩ ደሓን ከምኡ ንረእዮ እሞ እቲ መግለፂ ንባዕሉ ሲ ብስሩ ሲ እቲ ስጉምትስ ብስሩ ማለት ክንወስድ እዚኣቶም ሲ እንድሕር ክንደይ እናገርና ዘለና፣ ክንደይ ግዜ ኮይኑ ኣሎ፣ ክንደይ ግዜ ድዮም ናብ ራያ እናመፁ ዋጋ ዘኽፍሉና ዘለዉ? ድሕሪ ዝሓለፈ ሰሙን ሲ ብስሩስ ናብ ከምዚኣት ዓይነት መግለፂ እውንስ ዘኽይድ ዘይኮነ ሲ በቃ ቁርፂ ዝኾነ ስጉምቲ እናመፁ እናተፀበኻ ከምዚ ዘይኮነስ ኣብታ ዝነየዋ እውን ሲ እታ ከባቢኣስ ዝሃድሙላ ቦታ ሲ ከይድካ ምሕንሻሽ ሲ እንታይ እዩ እቲ ዝሕዘና ዘሎ? እወ I think ኣነ ነጥቢ ክቕምጠላ ዶ ሕቶ እንተኮይና? ኣብሽር። እወ ሕዚ እንታይ መሲልካ ኣነ ዝመስለኒ እታ መግለፂት እውን ተረዳእኩላ መንገዲ ሰራዊት ትግራይ ሪእዎ ኣሎ እቲ ኩነታት። ኣብዚ ነቕርቦ ቀኒና እኮ ንሕና እውን እቶም ዝሞቱ ዘለዉ ጥራሕ ኣይኮንካን እኮ ትርኢ፣ እታ ኣደ በዚ ትበኪ ዘላ ኢኻ ትርኢ። ንሱ እዩ እተው እንዶ ብሰላም ኢሉ ንክልምን ዝገብሮ ዘሎ። ዝነብዕ ኣቦ ትነብዕ ኣደ ይርኢ ኣሎ በዚ። ክመፁ ከለዉ ተቐቢሎም ከዓ ይሕምሽሽዎም ኣለዉ ሰራዊት ትግራይ። ይልሕስዎም ኣለዉ። ዓንተዎ ምስ ዓብደላ ፃንሒት ጌርና። ዓብደላ እንታይ ኢሉ መሲልካ? እናንተ የእናንተ ብቻ የሞቱ ይመስላችኋል? የዓፋር ልዩ ኃይል ሞተዋል። ናይ ዓፋር ፍሉይ ሓይሊ እውን ምስኦም ኣትዮም እእትዮሞም ኣታሊሎሞም ንሕና ንህዝቢ ኢና ንነግር ዘለና። ብሱር ምስ ትግራይ ዝበሃል ማንም መንእሰይ ከይኸድ ንብል ኣለና። ዕሱባቶም እትዮም እንተሎ ናይ ዓፋር እዮም ሞይቶም፣ እንተሎ ናይ መከላከያ እዮም ሞይቶም። ሒዞሞም ስለ ዝኸዱ ብማዕዶ ስለ ዝነበሩ ብርሑቕ ስለ ዝነበሩ እምበር ሓንቲ መድፍዕ ሂቦም እዮም እትዮሞም። እታ መድፍዕ TDF መልሲ ምስ መለሰ ሒዞሞ ሃዲሞም ንመጋለ ኢሉ። እታ መድፍዕ ሒዞሞ ሃዲሞም ንመጋለ። ደሓር ተኡ ዝነበረ ተላሒሱ እዩ። ሰብ ኣይተረፈን ኢሉ። እዚ ዝርኢ ዘሎ ሰራዊት ትግራይ ኣነ ዝመስለኒ እቲ መንእሰይ ይውዳእ ኣሎ። በቲ በለ በትዩ እንተተወቂዑ እንተተሰዊኡ ናይ ትግራይ እዩ። ስለዚ ብሰላም እንዶ እተው ዝብል ቀጻሊ ክብል እውን እዩ ኢለ እየ ዝኣምን። ብቐጻልነት እተው ብሰላም ዝብል ፃውዒት ከቕርብ ኢለ እየ ዝኣምን። ንዑ ተደራደሩና ግን ኣይብልን። ምክንያቱ ጀነራል ፍስሃ ይኹን ጀነራል ወዲ ወረደ ምስ ሽፍታ ናይ ምድርዳር መሰል ዝሃቦም ሰብ የለን። ዋላ ሓለፍቲ ይኹኑ እቲ ኣዛዚ እቲ ፕሬዚዳንት ይኹኑ ምስ ሽፍታ ክደራደሩ ኣይኽእሉን። ንሶም እውን ኣይገብርዎን። ምስ መን ክደራደሩ? ሸፊቱ ምስ ዝኸደ ኣይከኣልን። ስለዚ ኣነ ተረዳእኽዋ ሞት ኢና ንርኢ ዘለና። ትመፁ ኣለኹም፣ ትጓሓፉ ኣለኹም። ክትመፁ ከለኹም ከዓ ዓድኹም ኢኹም ድሕሪት ትመልሱ ዘለኹም፣ መኸተና ኢኹም ድሕሪት ትመልሱ ዘለኹም። እሞ ልቢ እንዶ ግዝኡ እሞ ብሰላም ይፈታሕ። ሸውሃት ስልጣን ሓይልታት ክሕደት ንምርካዕ ዝኽፈል ዘሎ መስዋእትነት የብቅዕ እዩ ዝብል። ሸውሃት ስልጣን ሓይልታት ክሕደት ንክነርክዕ ኣይኮናን ብTDF ወገን ዝኽፈል ዘሎ። ንስኹምስ ትሞቱ ኣለኹም ዝብል ዘሎ ይመስለኒ። ሸውሃት ስልጣን ናይ በዓል ፃድቃን ናይ በዓል ጌታቸው ክተርክዑ ትሞቱ ኣለኹም። ስለዚ እቲ ሞት የብቅዕ፣ እቲ መስዋእትነት የብቅዕ። እተው ብሰላም። ኣቦታት ትሓቱ ነርኩም፣ ተምፁ ነርኩም ኢኹም። ሕጂ እውን ቀፅሉ፣ ኣምፅዎም፣ ብሰላም ክኣትዉ ኣለዎም እያ ትመስለኒ። እዚኣ ከዓ I think ልክዕ እያ። በቲ ዝበልካ እቲ ናትካ እውን ይርድኦ እየ። ክንደይ ግዜ ኢና ክንሕመስ እና ቀብጠርጠር ዶ ይመስልን ዝብል ክኾን እዩ። ንድርድር ተዝኾን ነይሩ በቲ ዝሒዝካዮ ዝነበርካ ትኽክል ኢኻ። ግን ብሰላም እተው እያ ትመስል። እታ ፃውዒት ተትቕፅል እውን ፀገም የብላን። ሓንቲ ግን ኣፍታ ዘለውዋ ኣቲና ዘይንሕንሽሾም እውን ኢልካ ኢኻ። ኣነ እውን ደስ ምበለን። ትኽክል እዩ፣ ክእቶ ይከኣል እዩ። ሓደ ግዜ ንድድ ምስ በሎ ደብረፅዮን ነቶም ናይ ዓፋር ፍሉይ ሓይሊ ክኣትዉ ከለዉ ኣብቲ ቅድሚ ሕዚ ዓፋር ህዝብና እዩ፣ ዓፋርን ትግራይን ፈላሊኻ ምርኣይ ኣይከኣልን፣ ምለስዎም ፕሊስ። ክመፁ ከለዉ ተመለሱ ኢልና ኣብ ክንዲ ምልማን ኣቲና እኮ ዶ ኳዕኳዕ ክነብሎም ንኽእል ኢና፣ ዓፋር እኮ እዩ ዝኒሄ ገለ ኢሉ ተወሰነ ተዛሪቡ ነይሩ። ትኽክል፣ ንሳቶም እውን ይፈልጥዎ እዮም፣ ይርድእዎ እዮም። ሰራዊት ትግራይ እዩ እቲ ሰራዊት። ሕዚ ከምኡ እንደልን ዓፋር ህዝብና እዩ ናህና እዩ። እቲ ዓፋር ከዓ ህዝብና ኢሉ እዩ ዝኣምን ንትግራይ። ዓፋር እውን ከይጉዳኡ እዩ ዝሓስብ ዘሎ እቲ ትግራዋይ፣ እቲ መንግስቲ ትግራይ እዩ ዝብለካ። ዓብደላ እውን ገሊፅዋ። እቲኦም ሃዲሞም ከይዶም፣ እቶም ሸፋቱ፣ እቶም ዝተረፉ ሃዲሞም ምስ ከዱ ዓፋር ምዃኖም እቶም ዝተረፉ ዝስውእ ዘለዉ ምስ ረኣዩ ገዲፎሞም ከይዶም። በጣም እናመሰግናለን ዘይወዳእኹሞም ይብል ነይሩ ዓብደላ። ደሓር ክንሕልፎ ኢና ኣብ ናይ 9 ሰዓት። ዝገርም ቃለ መሕተት እዩ ገይሩ። ስለዚ ከይድካ ምሕንሻሽ ኣይተርፍን እምብልና እንተ ኢሎም ዓፋር። ሕዚ ግን ትልመና ትሪኦ ዘለኻ ግዜ ምሃብ ኣንዊሕኻ ካብ ምርኣይ ዝተላዕለ እዩ ዝመስለኒ። ትሞት እውን ክበዝሕ ከሎስ ንምንታይ ኢኹም ትሞቱ ዝብል መልእኽቲ ዘሕልፉ ዘለዉ ይመስለኒ ክብለካ ደልየ።